ባርናባስ ይባሃል ወይ ድማ ወጊሕ ይፈልጠን ብዙሕ ሰብ ኣነ ከብየቶ በሪአ ነዚ አገልግሎት ናብ ማልሞ መጽ ማለት እዩ ናይ ክልተ መዓልቲ ዝኸውን አገልግሎት ነይረ አገልግሎት ናይ 3 መዓልቲ ነይሩ ኣነ ግን ዓርብ ክሰልጠን ስለዘይከኣለ ቀዳም መጽ መምጽኤ ምክንያት ከ ትምህርቲ እዩ ካልኣይ ነገር ነዊሕ ናይ ትምህርቲ ግዜ ስለመዲቦም ነበሩ እዮም ክመጽእ ኽኢለ እምበር መጽኤ ይፈልጥኒ ዛዕዲ ክብርና ኣምላኽ ፕሮግራም ብጣዕሚ ጽቡቕ ነይሩ ከምዚ በጋጣሚ መጽኤ ክብል ኽእል ካልኣይ ነገር ንሳላሕ ብምስክርነት ጽቡቕ ትምህርቲ ከም ዘለዎ ስለ ዝፈለጥኩ መጽኤ ከምዚ ሓሰብኮ እውን ብጣዕሚ ተማሂረ ይፈልጥ እዚ ትምህርቲ እዚ ብዛዕባ እግዚአብሔር ማዕረኽ እንደይ ከም ዘፍቀረካ ማዕረኽ እንደይ ኣባኻ ቦታ ከም ዘለዎ ተማሂረ እግዚአብሔር ሳባኻ እንታይ ቦታ ኣለዎ ንምንታይ ይፀውዕካ ነናይ ዲል ዝደልሱ ኣይናይ ዲልካ እዩ ዝፅበሱ ፍኡኻ ዲ ወይስ ጽቡቕካ ብጣዕሚ ፍሉይ ነገር ተማሂረ ኣነ ያ ኣብቲ ናይ ማንነት ክምህር እንከሎ ብዓብዩ ብዙሕ ግዜ ከም ሰብ ኖ ወይ ህራይ ንምባል ከም ክርስቲያን ንኩሉ ህራይ ምባል ኣብ ህይወትና ቁኑዕ ኮይኑ ይመስለና ነይሩ ግን ኖ ክትብል ክንስኻና ነገረካ ነብስኻ ኦኬ ትብል ኣሎ ኣብ ስክፋት ተለዓለ ድዩ መንፈሳዊ መሲልካ ድዩ ብዙሕ ነገር ማለት እዩ ግን ሎሚ ዝተማሃርኮ ነቲ ናይ እግዚአብሔር ምዃኑ ፈሊጥካ ወላ ነቲ ሓደ ዕረ ይጣዕሞ ናይ እግዚአብሔር ግን ናይ እግዚአብሔር እዩ ኢልካ ኖ ምባል ተዛዓበየታ ባይ ተሪፋትለይ ማለት እዩ ኖ ሳን ምባል ብዙሕ ነገር ክተርፍ የርያ ነይረ ነብሲ ኣነ ዘሕልፈሉ ንመንእሰይ እግዚአብሔር ካብ ንዓቢ ንመንእሰይ ዝፅውዕ ብዘመን ንእስነትካ እዩ ዝብል ትቃል ብዝገበን እርጋንካ ይብለኒ ብዘመን ንእስነቶም ምስ መናእሰያት ግዜ ኮይኖም ምስ መናእሰያት ምእንቲ ግዜ ከሕልፉ ምስ ዝምህርዎም ትምህርቲ እዚ ክረኽብዎ ክፅዕሩ ይላብዎም ኣነ ማለት ተዘይተማሂርካ ይትዓብን ኢኻ ተተማሂርካ ግን ፍረ ትምህርትኻ ትፈሪ ኢኻ እጂ ናይ መናእሰያት ሕብረት ክበሃል እንከሎ ኩሉ ዋጋ ከፊሉ ንገዛእ ርእሱ ምእንቲ ነቲ ዝደልዮ ዕላማ ምእንቲ በፅሖ ንኽምሃር ገለ ነገሩ ክውፊ ጽቡቕ ይብል ኣነ ከምኡ ስለ ዝኾነ ኢና ከዓ መፂና ተማሂርና ማለት እዩ ክብርና ኣምላኽ